ሓሙስ 13 ታሕሳስ 2018 ሰዓት 8 ቅድሚ ቀትሪ ንቕሎ ካብ ኣስመራ ኮይኑ። ክቡር ፕረዚደንት ኢሳያስ ኣፈወርቂ ዝመርሖ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ዳይረክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰንን ዝሓቖፈ ላዕለዋይ ልኡኽ መንግስቲ ኤርትራ ናብታ ንነዊሕ ዓመታት ብምትእትታውን ውዲታትን ባዕዳውያን ሃገራት ዝተወልዐ ኲናት ክትሳቐ ዝጸንሐት ፈደራላዊት ሪፓብሊክ ሶማልያ ኣምሪሑ። ድሕሪ ናይ 2 ሰዓትን ፈረቓን በረራ ድማ ኣብ ዓደን ዓብዱለ ኣህጉራዊ መዕርፎ ነፈርቲ ሞቓዲሾ ብሰላም ዓሊብና። እቲ ቅርዓት ናይቲ መዕርፎ ነፈርቲ ባንዴራታት ናይ ክልቲኤን ሃገራትን ስእልታት ናይ ክልቲኦም መራሕቲ ዝሓዙን ሃገራዊ ዜማታት ዝዝይሙ ንኣሽቱን ዓበይትን ደቂ ኣንስትዮን ደቂ ተባዕትዮን በቲ ሓደ ናይ ክብሪ ሰላምታ ክህቡ ዝተዳለዉ ሰልፈኛታትን ንናይ ክልቲኤን ሃገራት መዛሙር ቅኒት ዝቕንዩ ኣባላት ማርሽን ባንድን መሊኡ ጸኒሑና። በቲ ካልእ ሸነኽ ናይቲ ጎልጎል ድማ ኣባላት ባይቶን ሚኒስተራትን ላዕለዎት ኣዘዝቲ ሰራዊትን ከንቲባ ከተማ ሞቓዲሾን ብዓብዩ ድማ ክቡር ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ፎርማጆን ኣብ ናይ ሓጎስ መንፈስ ኣትዮም ንምቕባል ሓዎም ተዳልዮም ረኺብናዮም። ከምዚ ክንከታተሎ ዝጸናሕና፣ ህዝብን መንግስትን ሶማልያ ንምብጻሕ ናይዚ ላዕለዋይ ልኡኽ ከም ተራ ምብጻሕ ኣይኮነን ተጸብይዎ። ገጽ ናይቲ ዝናፍቖን ዘኽብሮን ሓዉ ንምርኣይ ብኣዝዩ ምዉቕን ስድራ ቤታዊ ኣቀባብላን እምበር። ምስ ዑደት ፕረዚደንት ኢሳያስ ኣተሓሒዙ ንናይ ክልቲኤን ሃገራት ሓድነት ኣመልኪቱ ፕረዚደንት መሓመድ ዓብዱላሂ መሓመድ፣ Well, Somalia and Eritrea have a long historic ties and shared values. Of course, ሶማልያን ኤርትራን ነዊሕን ታሪኻውን ምትእስሳር ዘለወን ሃገራት እየን። ተመሳሳሊ ክብርታት እውን ኣለወን። ብርግጽ፣ ሶማልያ ኣብ ዝሓለፈ 50 ዓመታት ኣብ ዝተኻየደ ሓርነታዊ ገድሊ ህዝቢ ኤርትራ እጃማ ኣበርኪታ እያ። ኤርትራ ኣብ 1991 ናጽነታ ምስ ረኸበት ድማ፣ ፕሬዚደንት ኢሳያስ ኣፈወርቅን ህዝቢ ኤርትራን ነቶም ኣዕናዊ ኩነታት ውግእ ሕድሕድ ዘጋጠሞም ኣሕዋቶምን ኣሓቶምን ሶማላውያን ኣይረስዖምን። ፕሬዚደንት ኢሳያስን ህዝቢ ኤርትራን ድማ ንህዝቢ ሶማልያ ንምሕጋዝ ኩሉ ዝከኣሎም ገይሮም። ፕሬዚደንት ኢሳያስ ኣብ ሶማልያ ሰላም ንምምጻእ ኣብ ዝተኻየደ ዝተፈላለየ መስርሕ ሰላም ይኹን፣ ነቶም ኣብ ሶማልያ ኣብ ውግእ ሕድሕድ ተጸሚዶም ዝነበሩ ወገናት ኣብ ሓደ መኣዲ ንምምጻእ ዝተቓለሰ መራሒ እዩ። ኣብ መወዳእታ፣ ክልቲኦም ህዝብታት ንሓድሕዶም ብምርኻቦም ኣዝየ ሕጉስ እየ። Reconciliation process, whether it is President Isaias to help Somali warring factions to come together and help to find a common ground. So now I'm glad that finally the two people have found each other. ብማእከል እቲ ብክልተ ሸነኹ ባንዴራታት ናይ ክልቲኤን ሃገራትን ስእልታት ናይ ክልቲኦም መራሕቲ ዝሓዙን ንኣሽቱን ዓበይትን ደቂ ኣንስትዮን ደቂ ተባዕትዮን ደው ኢሎምዎ ዝነበሩ ኪሎ ሜተር 4 ተባሂሉ ዝፍለጥ ዓብዪ ጎደና ኣቢልና ድማ ካብ መዕርፎ ነፈርቲ ናብ ቤተ መንግስቲ ተጓዓዝና። እቲ ንሓልፎ ዝነበርና ጎደናታት ብውሕሉል ናይ ምህንድስና ጥበብ ዝተቐየሰ ምዃኑ፣ ንዓና ነቶም ብተራ ዓይኒ እንርኢ እኳ ከይተረፈ ኣገሪሙና እዩ። ብዙሓት ካብቶም ህንጻታት በቲ ኣብ ዝሓለፈ 30 ዓመታት ኣብታ ሃገር ተባሪዑ ብዝጸንሐ ውግእ ሓድሕድ በሰላ ከም ዝገደፈሎም ይረኣዩ። እንተቶም ብልሙዕ ቀጠልያ ኣቑጽልቲ ዝተሰለሙ ዓበይቲ ኣግራብ ግና፣ ዓድና ገዲፍና ኣይንኸይድን ብዝብል መንፈስ ትእምርቲ ኮይኖም ብትሕቲ ጽላሎም ኣሕሊፎምና። ብርግጽ ካብ ውግእ ዝርከብ በረኸት የለን። ብፍላይ ኣብ ሶማልያ ግና ዓቢ በሰላ እዩ ገዲፉ። እዋናዊ ኩነታት ሶማልያ ብመግለጺ ፕረዚደንት መሓመድ ዓብዱላሂ። Somalia has been in turmoil and destruction for close to 30 years. ሶማልያ ንኣስታት 30 ዓመታት ኣብ ዕንወትን ዘይምርግጋእን እያ ጸኒሓ። ሕጂ ንሕና ናብ ቤት ጽሕፈት ካብ ንመጽእ ኣስታት 2 ዓመታት ኮይኑ ኣሎ። ልክዕ ንምዃን 18 ኣዋርሕ ማለት እዩ። ኣብ ብዙሕ ግንባራትን ኩነታትን ጸጥታ እውን ዘጠቓለለ ዓቢ ገስጋስ ጌርና ኣሎና። ከም ትፈልጦ ኣንጻር ጥሩፍነት ኢና ክንዋጋእ ጸኒሕና። ኣንጻርቲ ምስ ጥሩፍ ጉጅለ ኣልቃዒዳ ዝተኣሳሰርን ዝሕገዝን ጉጅለ ኣልሸባብ ኢና ክንዋጋእ ጸኒሕና። ነዚ ክንዓምም ድማ ንሃገራዊ ሰራዊትናን ናይ ጸጥታ ትካላትናን ኢና ወዲብና። ዘመናዊ ታዕሊም ብምሃብን ዘድሊ ኣጽዋር ብምዕጣቕን ድማ ኣንጻር ኣልሸባብ ንኽዋጋእ ወዲብናዮ። ከም ውጽኢት ናይቲ ዝገበርናዮ ውዳበ ድማ ኣብ ዝሓለፈ ሒደት ኣዋርሕ ኣንጻር ኣልሸባብ ተዋጊእና። ሓንቲ ቀንዲ መዓስከሩ ዝነበረት መርካ እትበሃል ከተማ ድማ ክንቆጻጸር ክኢልና ኣሎና። We took over a town called Marka, which previously controlled by Al-Shabaab. ህንጻታት ቤተ መንግስቲ ሶማልያ፣ ማለት ቪላ ሶማልያ፣ ከም ምስሊ ሰንደቕ ዓላማ ናይታ ሃገር ብጻዕዳን ሰማያውን ሕብሪ ጥራይ ዝወቀበን ኣብ ማእከሉ ዓበይቲ ኣግራብ ዝመልኦን ቀጽሪ እዩ። ኣብ ውሽጡ ምስ ኣተና፣ ክልቲኦም መራሕቲ ምስቶም ዘሰነይዎም ሰበ ስልጣን ክልቲአን ሃገራት ብምዃን፣ ንሓጺር ደቓይቕ ኣብ ሓደ ካብቶም ዓበይቲ ህንጻታት ኣብ ዝተዳለወ መዕረፊ ድሕሪ ምዕራፍ፣ ኣጋይሽ ኣብ ዝተመደበሎም ቦታ ተመሪሖም። ኣብ ሰዓታት ምሸት፣ ላዕለዋይ ልኡኽ መንግስቲ ኤርትራ ናብቲ ንኽብሪ ፕረዚደንት ኢሳያስ ኣፈወርቂ ብኽቡር ፕረዚደንት መሓመድ ዓብዱላሂ ዝተዳለወ ናይ ክብሪ ድራርን ብዝተፈላለየ ናይ ባህሊ ጉጅለታትን ዝተዳለወ ናይ ሙዚቃ ምርኢትን ኣብ ዝተዳለወሉ ሮያል ሆቴል ኣምሪሑ። ክልቲኦም መራሕቲ ኣብ ዝተዳለወሎም ናይ ክብሪ ቦታ ምስ ተቐመጡ ድማ፣ እተን ጉጅለታት ባህሊ በብተራ ነቲ ድራር ኣሰንየን ምርኢት ከቕርባ ጀሚረን። እቲ ብባህላውን ዘመናውን ኣገባብ ዝቐርብ ዝነበረ ምኡዝ ዜማታት፣ ጽባቐ ሶማላውያን ዝገልጽን ሃገራዊ ኒሖም ዝነግርን ብምንባሩ፣ ከም ተራ ዜማ ኣብ ኣእዛንና ሸፈፍ ኢሉ ዝሓልፍ ኣይነበረን። ኣብ ውሽጥና እናኣተወ ምስ ንብዓቶም ክንነብዕ፣ ምስ ፍሽኽታኦም ድማ ፍሽኽ ክንብል ዝድርኽ ዜማ እዩ ዝነበረ። ኣብ ጥቓይ ኮፍ ኢሉ ዝነበረ ኣብ ኤርትራ ተማሂሩ ንዓዱ ዝተመልሰ ዶክተር ዓብደረዛቕ፣ ንገለ ካብተን ደርፍታት ትሕዝቶአን ክነግረና ሓቶ ነይረ። ያ መዋጥን ኮ ኣዊ፣ ኣታ ሃገራዊ ኣበይ ኣለኻ እዩ ትርጉሙ። ኣታ ወዲ ዓደይ ሶማሊ ኣበይ ኣለኻ? ኣታ ጅግና፣ ኣታ ፈታዊ ሃገሩ፣ ኣታ ፈታዊ ህዝቡ፣ ኣታ ሃገራዊ ኣበይ ኣለኻ ኢሎም ክዝይሙ ከለዉ፣ ኣብ ውሽጢ ንሓደ ትርጉም መስዋእቲ ዝርዳእ ሰብ ዝኽዕዎ ናይ ትዝታ ፈሳሲ ክንዲ ምንታይ ዝሕልሕል ከም ዝብሎ ንምርድኡ ዘሸግር ኣይመስለንን። ንሕና ሶማላውያን ንቕድሚት እምበር ንድሕሪት ኣይንመለስ። ኣታ ኣፍሪቃ ንቕድሚት ምእንቲ ክንከይድ ሓግዝና እባ። ነዛ ኣብ ምድረ በዳ በቑላ ዘላ ፊዮሪ መንግስትና ተኸናኸንልና እባ። ኣታ ኣብ ማእከልና ተረኺብካ ዘለኻ መራሒ ኤርትራ፣ ከም ጸሓይ ኣብ ዓድና ኣንጸባሪቕካ እናበሉ፣ ምስቲ ጥዑም ዜማ ኣሰንዮም ዘውጽዎ ዝነበሩ ቃላት፣ ንስብእነትና ረሲዑ ከም ቆልዓ ዘንብዓና ቋንቋ እዩ ነይሩ። ንሓደ ህዝቢ ምብትታን ስለምንታይ ተደልዩ? ቆልዑ ክተዘኽትም ከተንብዕ፣ ኣዴታት ማህጸነን ከም ዘይወለደ ከተምስለን፣ ነቲ ወዲ መሬት ዓድኻ ገዲፍካ ውጻእ ኣይመሬትካን እዩ ክትብሎ ስለምንታይ ኮን ተደልዩ? እቶም ፈጸምቱ እንተ ዝምልሱልና ክንሓቶም ምፈተና። እታ ሶማል ኤርትራ ብዝብል ኣርእስቲ ብቋንቋ ትግርኛ ዝተዘየመት ዜማ እሞ ኸኣ፣ እቲ ኣብ ኣዒንትና ተቋጺሩ ዝነበረ ንብዓት ከም እንፍንዎ ጥራይ እያ ገይራትና። ሶማል ኤርትራ፣ ኤርትራ ሶማል፣ ህዝባዊ መኸተ ጽኑዕ ዝሰረቱ፣ ዘይንቀል ኣርማ ጽንዓት እየን፣ ኣርማ መትከል፣ ዛንታ ታሪኽ ዛንታ፣ ልግሲ ናይ ሓርነት ፈልሲ፣ ሓደ ቃንዛ ራህውኡ፣ ሓደ ዋልታ ድፍዑ፣ ሓደ መትከል ዕላምኡ፣ ኣብ ሕሰሙ ጸገሙ ኣብ ድኻሙ፣ ኣብ ጥርዚ ጾር ሰኸሙ፣ ዘይፈትሐ ቅናቱ፣ ዘይበተኽ ኪዳኑ። ንኤርትራውያንን ንሶማላውያንን ዝኣስር ናይ ሕውነት፣ ናይ ታሪኽ፣ ናይ ቃልሲ፣ ናይ መስዋእቲ፣ ናይ ሓርነት ኪዳን ብልክዕ ዝነገረትና ዜማ እያ ነይራ። ኣብቲ ምሸት ንገለ ካብቶም ኣብቲ ቅርዓት ዝረኸብናዮም ኣሕዋት ሶማላውያን ከነዘራርቦም ፈቲና ነይርና። It's a great visit, and the Somali people are very happy. I am also extremely happy. The Somali government, the Somali people, the president of Somalia are very happy. This is a special night. እዚ ኣዝዩ ዓቢ ዑደት እዩ። ህዝቢ ሶማልያ ተሓጒሱ፣ ፕሬዚደንትና ተሓጒሱ፣ ኣነ እውን ተሓጒሰ ኣለኹ። እዚ ፍሉይ መዓልቲ እዩ። እዚ ዑደት እዚ ብዘቤታዊ፣ ብዞባውን ብኣህጉራውን ሸነኻት ፍሉይነት ኣለዎ። ንሕውነት ህዝብታት ኤርትራን ሶማልያን ዝድርዕ፣ እቲ ነዊሕ ንናጽነት ዝተኻየደ ቃልሲ ብዓወት ምዝዛሙ፣ ሕጂ ድማ ብክልቲኡ ህዝብታት እናተኾስኮሰ ክዓብን ነዚ ጀሚርናዮ ዘለና ቃልሲ ንልምዓት ዝድርዕን ምዃኑ፣ ኢትዮጵያን ሶማልያን ኤርትራን ካልኦት ሃገራት ናይ ዞባን ኣብ ዞባ እዚ ናይ ቁጠባዊ ልምዓት መሻርኽቲ ምዃነን፣ እዚ ድማ ንቐርኒ ኣፍሪቃ ሓድሽ ወጋሕታ ምዃኑ፣ ኣብቲ ኣህጉራዊ ኣገዳስነቱ ድማ እዚ ዞባ እዚ ቦታ ግጭትን ውግእን ጥራይ ምዃኑ ክፍለጥ ድሕሪ ምጽናሕ፣ ሕጂ ግና ናብ ሓድሽ ምዕራፍ ተሰጋጊሩ ናብ ናይ ልምዓት ጎደና ገጹ ይግስግስ ምህላዉ ዘበስር ዑደት ብምዃኑ ዓብዪ ኣገዳስነት ኣለዎ። And I think it is a new dawn for the Horn of Africa. It has an international significance whereby this region was prone for conflict, but now it's going to development. Maasha Allah waaye adduunyadu markay iyo ሎሚ ኣዝያ ፍልይቲ መዓልቲ እያ። እታ ሃንቀው ዝበልናያ መዓልቲ እያ። ናይ ጸልማት ዘመን ደጊም ተወዲኡ እዩ። Soo kordhinayso wax soo saarka iyo waddanka nabadgelyadiisa. ህዝብታት ሶማልያን ኤርትራን ሓደ ህዝቢ እዮም። እቲ ኣብ ልብና ዝነበረ ባህጊ ብሓንሳብ ኮይንና ምስራሕን ምንባርን ድማ ሎሚ ክውን ኮይኑ። Marka hore, waxaan salaamayaa madaxweynaha. ፕሬዚደንት ኢሳያስ ኣፈወርቅን ህዝቢ ኤርትራን ፈተውትና እዮም። ሎሚ ኣብዚ ምምጽኦም ድማ ንዓና ፍሉይ መዓልቲ እዩ። ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ 30 ዓመታት ካባና ኣይተፈልየን። Dhammaan bahda warbaahinta, marka hore salaam baan hawada u marinayaa, waxaan leeyahay dhammaantood hambalyaan leeyahay. Wallaahi, madaxweynaha Eritrea imaanshihiisa farxaddeen wax la soo ኣዝየ ተሓጒሰ ኣለኹ። ፕሬዚደንት ኢሳያስ ኣብ መንጎና ምርካቡ ህዝቢ ሶማልያ ብምልኡ ተሓጒሱ ኣሎ። ሓደ ህዝቢ ኢና። ሎሚ ድማ ኣብዛ መዓልቲ ሓጎስ ብምርኻብና ኣዝዩ ዘሐጉሰኒ። Aad iyo aad aan ugu faraxsannahay. The situation in Somalia, as you see, is peaceful, and the government of Somalia has been restored after a collapse of 1991. ሶማልያ ሕጂ ሰላም ሰፊንዋ ኣሎ። ምርግጋእ ይነግስ ኣሎ። መንግስትና ተመሊሱ ኣሎ። እዚ ድማ ናይ ሶማልያ ነጥበ መቐይሮ እዩ። ኤርትራ ኣብ ዞባ ኣዝዩ ዕዙዝ ተራ እዩ ዘለዋ፣ ብፍላይ ድማ ኣብ ሶማልያ። ፕሬዚደንት ኢሳያስን ህዝቢ ኤርትራን ንሶማልያ መንግስቲ ተኺላ ተረጋጊኣ ክርእይዋ ኣዝዮም ብሂጎም እዮም። እዚ ማለት ካብ ሕጂ ንኔው ብንግድ፣ ብሳይንስ፣ ብቴክኒካዊ ሸነኻት፣ ብትምህርታዊ ጉዳያትን ጸጥታን ኣዝዩ ዕዙዝ ምትሕግጋዝ ክህልወና እዩ። እዚ ኣብ ቅድሜና ከነተግብሮ ተዳልዩ ዘሎ እዩ። We will have full cooperation from trade to technical and scientific and education cooperation, from security and defense. All this will be in the pipeline. በቲ ወጺኡ ዝነበረ ናይ ግዜ መቓን እቲ መደብ ክዛዘም ምስ ተባህለ ድማ ክልቲኦም መራሕቲ ተሲኦም ነቶም ነቲ ክቡር ምሸት ኣማዕሪጎም ዘምሰዩ ጉጅለታት ባህሊ ናይ ኢድ ሰላምታ ሓዊሶም የቐንየልና ኢሎም ካብቲ ኣዳራሽ ተፋንዮም። ንጽባሒቲ ንግሆ እቶም ምስቲ ላዕለዋይ ልኡኽ መንግስቲ ኤርትራ ንሶማልያ ተጓዒዝና ዝነበርና ኣባላት ሚኒስትሪ ዜና፣ እቲ መዓልታዊ ህይወት ናይታ ከተማ ብዓይንና ክንርእዮ ብምባል ናብቲ ጎደናታት ናይታ ከተማ ወጺና ኔርና። መዓልቱ ዓርቢ ብምንባሩ ዕድል ኣይገበርናን። ምኽንያቱ ኩሉ ትካላት ተዓጽዩ እዩ ጸኒሕና። በቲ ዝረኣናዮ ግና ተሓጒስና። ከምቲ ብመራኸቢ ብዙሃን ዝጋዋሕ ኣይኮነን። ንቡር ህይወት ተመሊሱ እዩ። ዝተረፎም ብዙሕ እኳ እንተሎ፣ ብዙሕ ድማ ኣሰላሲሎም ኣለዉ። ናብቲ ገማግም ባሕሪ ገጽና ክንከይድ ከለና፣ ኣብ ጽርግያ ኩዕሶ ዝጻወቱ መንእሰያት፣ ኣብ እንዳ ሻሂ ኮፍ ኢሎም ዝዘናግዑ ዓበይቲ ብምርኣይና፣ ዝያዳ ክንቀስን ደሪኽና እኳ እንተበልና፣ ኣብ ገለ ገለ ከባቢታት ክንበጽሕ ከለና ግና፣ ልብና ክሓዝን ግድን ይኾነና ነይሩ። ምኽንያቱ፣ እቲ ኣዝዩ ጽቡቕ ህንጻታት ጨሪሹ ዓንዩ ባዲሙ ሰብ ዘይብሉ ክንርእዮ ከለና፣ ክንትንከፍ ግድን ይኾነና ነይሩ። ኣብቲ ገምገም ባሕሪ ምስ በጻሕና፣ ካልእ ዘይተጸበናዮ ትርኢት ረኺብና። ብኣሽሓት ዝቑጸሩ መንእሰያት ክሕምብሱ፣ ኣብቲ ገምገም ሸቐጥ ዝሽቅጡ ምስ ረኣና፣ እንሆ መጻኢ ሶማልያ ብምባል ልብና ረስሪሱ። ኢጌላ ኣሕመድ ወዲ 21 ዓመት ናይ ሳልሳይ ዓመት ተምሃራይ ናይ ኮምፒውተር ሳይንስ እዩ። ሓምቢሱ ምስ ወደአ ኢና ረኺብናዮ። ነዘን ዝስዕባ ሕቶታት ድማ ሓቲትናዮ። መቓድሾ ኣብዚ እዋንዚ ከመይ ኣላ? As you see, we're doing well. Somalia is under progress. We're developing. We were like, for the previous 5 years. ከም ትሪኦ ዘለኻ ሕጂ ጽቡቕ ኣለና። ሶማልያ ድማ ንቕድሚት ትስጉም ኣላ። ሕጂ ካብቲ ዝነበርናዮ ጸልማት ናብ ብርሃን ንወጽእ ኣለና። ብዕድመይ ካብ ዘርከብኩሉ እኳ ኣብዚ ትሪኦ ዘለኻ ገማግም ባሕሪ ቅድሚ ገለ ዓመታት ምምጻእ ኣይከኣልን እዩ ነይሩ። ሕጂ ግና ቦታ ምዝንጋዕን ሰላምን ኮይኑ ኣሎ። But now you see safe. You know, you don't have to worry about anything. መጻኢ ሶማልያ ከመይ ክመስል እዩ ትብል? In my opinion, everyone has his own opinion. I share my opinion with every Somali person. ሕጂ ሶማላውያን ንሓድሕድና ሓሳባት ክንለዋወጥ ክኢልና ኣሎና። ካብ ውድቀት ናብ ምህላው መጺና ኣሎና። ኣብ ቀረባ መጻኢ ሶማልያ ሙሉእ ብሙሉእ ክትህሉን ክትዓብን እያ። And I hope Somalia will get better, better, after year after year, month after month, second after second. Somalia is getting better. Thank you. ብዛዕባ ምምጻእ ፕረዚደንት ኢሳያስ ኣብ ሃገርኩም እንታይ ተሰሚዑካ? The visit of the president of Eritrea is a message, as I think. It's a message for the whole world to see Somalia. ምምጻእ ናይ ፕረዚደንት ኢሳያስ ኣብ ሶማልያ ንሙሉእ ዓለም መልእኽቲ እዩ። ሶማልያ ሰላማዊት ሃገር ምዃና ዝነግር መልእኽቲ እዩ። ስለዚ ኩሉ ክበጽሓና ዝደሊ ክመጽእ ይኽእል እዩ። ከም ትሪኦ ዘለኻ ሕጂ ኣብዚ ገማግም ባሕሪ ብረት ዝሓዘ ወተሃደር የለን። ኣነን ኣሕዋተይን ንስኻን ብጾትካን ጥራይ ኢና ዘለና። And I, no guards, no guns, no nothing. Just me and you and your friends. ብምባል እቲ ተስፋ ሶማልያ ዝኾነ መንእሰይ ተስፋ ናይቲ ሃገሩ ነጊሩና። መንእሰያት ቀንዲ ተጠቀምቲ ናይዚ ዝግበር ዘሎ ጻዕሪ ምዃኖም ክገልጽ ከሎ ፕረዚደንት መሓመድ ፈርማጆ ድማ፣ While we are improving the security situation, also we have to also develop economic ንጸጥታዊ ኩነታትና ከነረጋግእ እናስራሕና ከለና፣ ጎኒ ጎኑ ድማ ኣብ ልምዓትና እውን ክንዓይ ኣሎና። ስለዚ ንጸጥታን ልምዓትን ብሓባር ክንሰርሓሉ ኣዝዩ ኣገዳሲ እዩ። ምኽንያቱ ኣንጻር ጥሩፍነት ክትዋጋእ ከለኻ ንመንእሰያት ናይ ስራሕ ዕድል ክትፈጥረሎም ግቡእ እዩ። ምኽንያቱ እዚ ናይ ኣልቃዒዳን ኣልሸባብን ጥሩፍ ጉጅለታት ብቐዳምነት ነቲ ኣብ ውሽጢ ሕብረተሰባት ዘሎ ናይ መንእሰይ ሓይሊ እዩ ክኸስብ ዝደሊ። ስለዚ ንመንእሰያት ስራሕ እንተዘይፈጢርናሎም ወይ ድማ ተስፋ እንተዘየስኒቕናዮም ዕቑር ዓቕሚ ናይ ኣልሸባብ ንምዃን ክቃልዑ ተኽእሎ ኣሎ። ስለዚ ነዞም መንእሰያት ኣብ ዘይተደለየ መኣዝን ከይብተኑ ምእንቲ ዞባዊ ቁጠባዊ ምትሕግጋዝ ክንፈጥር ኣለና። ነዚ ንምትግባር ድማ ኣብ ዞባ እዚ ገዚፍ ናይ ቁጠባ ወፍሪ ክህሉ ምእንቲ ንወፍሪ ክንዕድምን ኩነታት ከነጣጥሕን ናትና ተራ እዩ። ከምዚ ንምግባር ድማ ኣብ ቁጠባዊ ልምዓት ብምትኳር መነባብሮ ህዝብና ከነጣጥሕን ናይ ስራሕ ዕድላት ክንከፍትን ክንሰርሕ ኣለና። እዚ እዩ እቲ ቀንዲ ኣብ ቁጠባዊ ልምዓትን ምርግጋእን ናይ ዞባ ብሓባር ክንሰርሕን ክንምክትን ኣኻኺቡና ዘሎ ነጥቢ። To stabilize in the region and to work on economic development. ኣብ ቪላ ሶማልያ ርክባት ክልቲኦም መራሕቲ ብንግሁ እዩ ጀሚሩ። ኣብ ቅድሚ ሰዓታት ምሳሕ ድማ ብፕረዚደንት መሓመድ ዓብዱላሂ መሓመድ ፎርማጆ ዝተዳለወ ንፕረዚደንት ኢሳያስ ኣፈወርቅን ንመጓዕዝቱን ዝተዳለወ ሃገራዊ ህያባት ተዋሂቡ። ብድሕሪ እዚ ኣብ ተመሳሳሊ ዕለት ምስቶም ኣብ ሓደ ካብቶም ኣዳራሻት ኮይኖም ንፕረዚደንት ኢሳያስን ንፕረዚደንት መሓመድን ዝጸባበዩ ዝነበሩ ኣባላት ጉጅለ ባህሊ ምክልኻል ሓጺር ርክብ ተገይሩ። ነታ ኣብ ቅድሚኡ ምሸት ዘቕረብዋ ዜማ ድማ ብዘይ ናይ ሙዚቃ ሓገዝ ምስ ዘየምዋ ምስ ክልቲኦም መራሕቲ ናይ ሓባር ስእሊ ተወሲዱ። በቲ ኣጋጣሚ ድማ ፕረዚደንት ኢሳያስ ነታ ጉጅለ ባህሊ ኣብ ኤርትራ ክትመጽእ ዕድመ ምስ ኣቕረበላ ኣብቶም ኣባላት ልዑል ሓጎስ እዩ ተንጸባሪቑ። ርክባት ክልቲኦም መራሕቲ ድሕሪ ቀትሪ እውን ቀጺሉ እዩ። ነቲ ኣብ ወርሒ ነሓሰ ኣብ ኣስመራ ዝገበርዎ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ እውን ተጸንቢርዎ ዝነበረ ንሰለስቲአን ሃገራት ኣብ ዝሓቁፍን ኣብ ዘርብሕን ምርድዳእ መሰረት ብምግባር ኣብ ቪላ ሶማልያ ተኸታታሊ ርክባት እዮም ኣካይዶም። ነቲ ኣብ መንጎ ክልቲአን ሃገራት ዝጸንሐ ታሪኻዊ ዝምድና ብምድልዳል ናብ ዝሓየለ ናይ ምትሕግጋዝ ሃዋህው ንምዕራግ ድማ ብምሉእ ልቢ ከም ዝተረዳድኡ ካብቲ ብሓባር ዘውፅዎ ጋዜጣዊ መግለጺ ክንርዳእ ክኢልና። ፕረዚደንት መሓመድ ነዚ ምርድዳኣትን ተስፋን ብቓሉ ክገልጾ ከሎ ድማ፣ Well, first of all, I'm glad to see that the sanction was lifted, because there's no way we can talk about economic development when one of us, one of our regional states has some sanction, an embargo on them. ብመጀመርታ እቲ ኣብ ልዕሊ ኤርትራ ተበይኑ ዝነበረ እገዳ ብምልዓሉ ኣዝየ ሕጉስ እየ። ምኽንያቱ ብዛዕባ ቁጠባዊ ልምዓት ክንመያየጥ መንገዲ ይነበረን። ኣብ ልዕሊ ሓደ ካባና እገዳ ምህላው ሳዕቤኑ ቀሊል ኣይኮነን። እዚ ሓደ ዓቢ ካብቲ እዚ ዞባ ረኺብዎ ዘሎ ዓወት እዩ። ፕሬዚደንት ኢሳያስ ድማ ናይ ዞባ እዚ ቁጠባዊ ልምዓት ተጣባቂ ከም ምዃኑ መጠን ከመይ ጌርና ኢና ነዚ ንትግብሮ? እንታይ እንተገበርና ይሓይሽ? ምእንቲ ክንበሃሃልን ውህደት ናይ ዞባ ግብራዊ ንምግባሩ ክንክተሎ ዝግባአና ሜላታትን መንገድታትን ንምርዳእ እዩ ኣብዚ መጺኡ ዘሎ። ብርግጽ እዚ ኣብ ስትራቴጂያዊ ቦታ ተደኪኑ ዘሎን ደርማስ ዓቕምን ልዕሊ 150 ሚልዮን ህዝቢ ዘለዎን ዞባ ኣብ ውህደት ንምምጻእ ብመጀመርታ ሓሳብ ሰናይ ሓሳብ ይነቒሉ። ነዚ ዘሎና ጸጋታት ናይ ሰብን ሃብትን ከመይ ጌርና ንጥቀመሉን ንረብሓሉን ኢልና ነቲ ሓሳብ ተጨባጥን ሓቀኛን ክንገብሮን ተረዳዲእና። In the world, who has enormous resources and has almost 150 million population, how we can benefit, how we can use all these resources we have, whether it's human and natural resources. So we discussed how we can materialize and make it real, this idea of regional economic cooperation. ብኸምዚ ልዑል መትከላዊ ምሕዝነትን ምውህሃድን ሞይቁ ዝቐነየ ዑደት፣ ብኸምቲ ዝጀመሮ መንፈስ ብዓወት ተዛዚሙ። ኣብ ሰዓታት ድሕሪ ቀትሪ ድማ ክቡር ፕረዚደንት ኢሳያስ ኣፈወርቂ ብክቡር ፕረዚደንት ፈደራላዊት ሪፓብሊክ ሶማልያ ተሰንዩ ናብ ኣህጉራዊ መዕርፎ ነፈርቲ ሞቃዲሾ ብምጉዓዝ ካብ ሶማልያ ብኽብሪ ተፋንዩ። ፕረዚደንት ኢሳያስ ኣፈወርቂ ዓርቢ 14 ታሕሳስ 2018 ድማ ኣማስያኡ ናብ ሪፓብሊክ ኬንያ እዩ ኣትዩ። ኣብ ኣህጉራዊ መዕርፎ ነፈርቲ ኬንያታ ምስ በጽሐ ድማ ብሚኒስተር ጉዳያት ወጻኢ ኬንያ ኣምባሳደር ሞኒካ ጆማ ብወታደራዊ ሰልፊ ዝተሰነየ ድሙቕ ኣቀባብላ ተገይሩሉ። ንጽባሒቱ 15 ታሕሳስ 2018 ድማ ኣብ ናይሮቢ ኣብ ዝርከብ ቤተ መንግስቲ ምስ ፕረዚደንት ኬንያ ኡሁሩ ኬንያታ ብምርኻብ ኣብ ምድንፋዕ ክልተኣዊ ዝምድናን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያትን ተዘራሪቦም። ኣብ ርክቦም ክልቲኦም መራሕቲ ኣብ ኤርትራን ኬንያን ንዘሎ ዓበይቲ ዕድላት ብምግንዛብ ኣብ ጽላታት ንግድን ወፍርን ዝግበር ምትሕግጋዝ ንምዕባይ፣ ከምኡ እውን ኣብ ፈደራላዊት ሪፓብሊክ ሶማልያ ሰላምን ምርግጋእን ንምድንፋዕ ንፈደራላዊ መንግስቲ ሶማልያ ንምድልዳልን ብሓባር ክሰርሕሉ ተሰማሚዖም። ብዘይካዚ ፕረዚደንት ኢሳያስ ኣፈወርቅን ፕረዚደንት ኡሁሩ ኬንያታን ነቲ ኣብ ዞባ ቀርኒ ኣፍሪቃ ብሓፈሻ ተኸሲቱ ዘሎ እወታዊ ሃዋህው ሰላምን ምትሕብባርን መሰረት ብምግባር ዞባዊ ምትሕግጋዝ ንምዕዛዝ ብሓባር ክሰርሑ ተረዳዲኦም። ፕረዚደንት ኢሳያስ ብዝገበረሉ ዕድመ መሰረት ድማ ፕረዚደንት ኬንያ ኡሁሩ ኬንያታ ኣብ መጀመርያ ናይ ዝመጽእ ወርሒ ጥሪ 2019 ኣብ ኤርትራ ምብጻሕ ክገብር እዩ። ኣብ ክልቲኡ ሃገራት ዝገበሮ ዕዉት ዑደት ዛዚሙ ድማ ፕረዚደንት ኢሳያስ ኣፈወርቂ ዝመርሖ ላዕለዋይ ልኡኽ መንግስቲ ኤርትራ ቀዳም 15 ታሕሳስ 2018 ኣብ ሰዓታት ድሕሪ ቀትሪ ብሰላም ናብ ሃገሩ ተመሊሱ።